ልብ ወለድ ዛንታ ሮዛን ሰሌን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ዕሽው ኢላ እንተኾይና ግን፣ ኣበይ ውዒልካ፣ ኣበይ ኣምሲኻ፣ ኣተኻ ወጸኻ እናበለት ተዕገርግሮ። ብድሕሪኡ ሰኺሩ እባ፣ ሃሪሙኒ እባ፣ ኣምስዩ ሰትዩ እባ ዝብል ቆሎ ጦጥቆ ኣኻኺባ ኣቦይ ጸውዕለይ ትብል እሞ፣ ሓዳር ንፋስ ይኣትዋ እዛ ጓለይ። ሮዛ ንዘረብአን ብምሉእ እኳ እንተዘይተቐበለቶ፣ መዕለሊ ክኾነን ካብ ዝብል ሓሳብ ተበጊሳ ግና፣ እሞ ዕድላ ከፊኡ ሓደ መትሓዚ ዘይብሉ ከንቱ ፍጥረት እንተጋጠመኸ እንታይ ክትገብር ትኽእል ማማ? ክትብል ተወኪሳተን። ወይዘሮ ገብርኤላ ዘረባ ክኣልያ ብምስዓር፣ ዕድላ ምጽባቕ ኣብዩ ሩባ ዘየሳግር ክሌመን እንተተመሪዓ ደኣ እሞ ስድራ ይጸውዑለያ ክትብል እምበር ሮዛ ጓለይ፣ ካብ ጨዓ ወይ ካብ ጎኖዕ መዓስ ተፈጢራ? ብወገነይ ግን ሰብኣይን ሰበይትን ከምቲ ሕጊ ኣምላኽ ዝብሎ ተኸባቢሮም ክነብሩ፣ ክጻወሩን ኪዳኖም ከጽንዑን ኣለዎም በሃሊት እየ። ቃል ኪዳን ዋዛ ኣይኮነን ሮዛ ጓለይ፣ ክቡር እዩ እዛ ጓለይ። ዝብል መልሲ ሂበንኣ። መልሰን ስለ ዘይተነጸረላ፣ እሞ ሓዳር ናይ ምእርናብ ሓላፍነት ዝያዳ ናብ ጓል ኣንስተይቲ እዩ ዝወድቕ ማለት ድዩ ማማ? ልብ ወለድ ዛንታ ሮዛን ሰሌን መበል 24 ክፋል። እሞ ሓዳር ናይ ምእርናብ ሓላፍነት ዝያዳ ናብ ጓል ኣንስተይቲ እዩ ዝወድቕ ማለት ድዩ ማማ? ዝብል ሕቶ ኣስዒባ። ሮዛ ጓለይ፣ ሰብኣይን ብዕራይን ሓደ እዮም እዛ ጓለይ። ሕጂ ብዕራይ ሕርስ ውዒሉ ናብ ደንብኡ እናምርሐ ከሎ ኣብ መንገዲ ግለት ወይን ሓሰር መሳሊ እንተረኺቡ ጥውይ እዩ ዝብል እዛ ጓለይ። ሰብኣይ ከኣ ከምኡ እዩ። በዓልቲ ቤቱ ከምዚ ከማኺ ለባምን ወረጃን እንተኾይና ግን ኣተሓሕዛ እያ ተጸብቐሉ። ሕማቕ እንተተዛረባ እውን ብጥዑም መልሓስ ክትምልሰሉ እዩ ዘለዋ እዛ ጓለይ። ኮቶ ሓንሳብ ባህርያቱ እንተጽኒዓቶ ክትዕገሶን ከም ጠባዩን ክትከዶን እዩ ዘለዋ እዛ ጓለይ። ከምዚ ዝብለኪ እንተጌራ ድማ ከምዛ ምሸት ምሸት ጉድሪ ዝለመደ ኣድጊ የማን ጸጋም ከይበለ ትኽ ኢሉ ናብ ገዝኡ እዩ ዝጎይ እዛ ጓለይ። ብዘይካ ሰበይቱ ሰበይቲ ዘላ ኮይኑ ይስምዖን እዩ። ብዘይካ ገዝኡ ድማ ካልእ ገዛ ዘሎ ይመስሎን እዩ። ኣዴታትኪ ኸኣ ከምዚ ዝብለኪ ጌርና ኢና ሓዳርና ኣጽኒሕናዮ እዛ ጓለይ። ሮዛ በቲ ሕዉስ ኣቀራርበአን ግርህናአንን ጠባየንን ንዓመታት ትፈልጠን ኮይነን ተሰሚዐንኣ። ስራሕ ክሽነ ክሳዕ ዝውዳእ ዝተፈላለየ ኣርእስታት ብምልዓል ነዊሕ ከም ዘዕልልኣ ብምግባር ድማ ብዙሕ ዘይትፈልጦ ነገራት ክትግንዘብ ክኢላ። ተመራሪሐን ናብ ሳሎን እናኣተዋ ከለዋ ኣብርሃም ዕላሉ ብምቁራጽ፣ ስምዕኒ እስኪ፣ እንታይ ደኣ ሓሙተይ ከዕልሎ ኣይትብልን ዲኺ? ዒራ መርዓት ኢልኪ ዲኺ ኣብ ክሽነ ሽጉጥ ዝበልኪ? ኢልዋ እናሰሓቐ። ክንዲ ሰሎሙን ኣይመጽእን እዩ እምበር ክብርሆ ከሎ ስኒ ኸኣ የኽድን እዩ። ኣካፍታ ኣፉ፣ ድምፁን ምንቅስቓስ ኣእዳውን ልክዕ ካብ ሰሎሙን ከም ዘይፍለ ሽዑ እያ ኣስተውዒላትሉ። ከምኡ ዘይኮነ ምስ ማማ ስራሕ ክሽነ ሒዝና እምበር ዕላል ደኣ ንመን ኢለዮ እታ ዶክተረ? ኢላቶ ብግድኣ ፍሽኽ እናበለት። ኣብ ውሽጢ እተን ናይ 2-3 ሰዓታት ትዕዝብታት ስድራ ቤት ሰሎሙን ኩላቶም ብምሉእ ልቦም ከም ዝተቐበልዋ ስለ ዝተገንዘበት ሓበን ተሰሚዕዋ። ሰሎሙን ካብ ዝገለጸላ ብዘይፍለ ካብ ወይዘሮ ገብርኤላ ጀሚርካ ሕዉሳት ፈተውቲ ሰብ ኣዝዮም ምቕሉላት ስድራ ቤት ኮይኖም ረኺባቶም። ኣእምሮኣ ተረጋጊኡ ኸኣ ፍስሃ ወሪስዋ። ኣብ ናይ ሓባር ዕላል ኣትዮም እናሰሓቑ ከለዉ ሃብቶም ሕውስ ኢልዎም። ስራሕ በዚሕዎ ስለ ዝወዓለ ድንጉይ ኢሉ እዩ መጺኡ። "እንቋዕ ደሓን መጻኹም" እናበለ በብሓደ ምስ ሰዓሞም ኮፍ መበሊ ክመርጽ የማነ ጸጋሙ ጠሚቱ። ወይዘሮ ገብርኤላ፣ "ንዓስከ በዚኣ ጽግዕ ኢልካ ትሕሸካ ሃብቶም ወደይ፣ ንዓዘ ወደይ" ኢለን ኣብ ጎነን ኣብ ዝነበረት ኩርሲ ኮፍ ክብል ኣመልኪተናሉ። ሮዛ ድማ ኣልግብ ኣቢላ፣ "ዋ ሓማትካ ይፈትወኻ እየን ሃብቶም፣ ድራር ከቕርብ እናበልኩ ከለኹ ከተፍ ኢልካ" ኢላቶ እንጌራ ትቐራርብ ስለ ዝነበረት ገጻ ከየዞረት። "ሮዛስ ፈሊጠኪ ኣለኹ ደሓን፣ ዓርኪ ርእሲ ከሎ ስለምንታይ ደንጊልኪ ኢኺ ትወቕስኒ ዘለኺ?" ክብል መሊሱላ ሃብቶም ክምስታ ወሲኹ። ሽዑ ኣብርሃም፣ "ኢቲ ሮዛ፣ ዓርኪ ርእሲ ደኣ እንታይ እዩ ዝብል ዘሎ?" ኢልዋ እናሰሓቐ። ንሃብቶም ብስም ዓርኪ ሰሎሙን ዘይኮነ ብቖራጽነቱን ብርዝነቱን እዩ ዝፈልጦ። ናይ ሃብቶምስ ደሓን ናባይ ግደፍዎ፣ ፈሊጠዮ ኣለኹ። ብዛዕባ መርዓ ከይነልዕለሉ ፈሪሑ እዩ ከሎ ገና ከምኡ ዝብል ዘሎ። እናበለት መኣዲ ቀሪባ። "እሞ ባሻይ ክትባርኹልና ዶ?" ኢለንኦም ወይዘሮ ገብርኤላ ብኢደን ካብቲ ዝተቐረበ መኣዲ ናብ ባሻይ ተስፋልደት ገጸን እናመልከታ። "ተባረክ ወተቀደስ በስመ ሥላሴ፣ ንዘሎ እኽለ ማይ፣ ንዝሞተ መንግሥተ ሰማይ፣ ብሩኽን ቅዱስን መርዓ ግበረልና ንበል ኣቡነ ዘበሰማያት ኣቡነ።" ከክልተ ግዜ ኣቢሎም ምስ ኮለሱ፣ "ሃብቶም ወደይ ከኣ ሓንቲ ጓል ሰብ ኣምጽእ እሞ ሓደ መዓልቲ ሳዕስዓና እምበር ዘወደይ" ብምባል ዕላል ከፊተን ወይዘሮ ገብርኤላ። "ንሱስ ኣይክተርፍን እዩ። ሕሳብ ስላሴ ኮይኑ ሓንቲ ንሮዛ ትመስል ቅጭን ተረኺበስ ጽቡቕ ጌርክን ክትቆጻጸያ ኢኽን" ኢልወን ፍሽኽታ ሓዊሱ። "ዋይ ኣንታ ሃብቶም ወደይ፣ እዞም ደቂ ግዜ ስለምንታይ ኢኹም ኣብ መልክዕ ጥራይ ተድህቡ? ጓል ኣንስተይቲ እኮ ትቕያሕ ትጸልም፣ ልዕሊ ኩሉ ውሕልነታን ጠባያን እዩ መልክዓ ዘወደይ። ወይለከ መልክዕ ሓጺብካ ዶ ይስተ ኮይኑ?" ምስ በላ ኩላቶም ስሒቖም። ሃብቶም ኮሊስዎ ዝጸንሐ እንጌራ ውሒጡ፣ "ጠባይ ዘይብላ ማለተይ ዘይኮንኩስ፣ ከምዚ ናይ ሮዛ ኣምላኽ ኩላ ኣማሊኡ ዝፈጠራ ማለተይ እየ። ምኽንያቱ ወላ መልክዕ እንተለዋ ስነ ስርዓት ዝጎድላ እንተኾይና ወይ ከኣ ጠባያ ልዕሊ ሰብ ኮይና ኣብ ቅድሚያ እንጌራ ክትበልዕ ዘይትኽእል ህበይ ፍጥረት እንተኾይና ኩሉ ብላሽ እዩ። ሓቀይ ዶ ሰሌ?" ኢሉ ካብ ዓርኩ ናይ ደገፍ መልሲ እናተጸበየ። "ኣነ እኳ ሓቂ ዘረባ ናይ ኣቦይ ግዲ ወሲደ መልክዕ ድንድን እየ። ኣብ ቅድሚኣ ከይከውን እምበር ነደይ ከምዚ ሎሚ ከይሸምገለት ከላ ርኢኹማ እንተትነብሩ ማርያም ድያ ብኣካላ ካብ ሰማይ ወሪዳ ምበልኩም ነይርኩም።" ወይዘሮ ገብርኤላ እቲ ዘረባ ጓል መገዲ ክሕዝ ስለ ዝረኣየኦ፣ "ናቱስ ደሓን ኣይንሕሾ ኣይንሓምቆ እዩ እቲ ነገር። ኣዴኻ ኮይነካ ከተጸብቐኒ ደሊኻ እምበር ካብ ሰበይ ንላዕሊ ዶ ጸቢቐ ኮይነ? ሕጂ ግን ኣድጊ ገዲፍካ ዝሓበጠ ጉላ ተኩስ ኣይትግበርዎ ነቲ ነገር። ኮለል ገዲፍኩም ቁም ነገር ተዛረቡ ዘም ደቀይ። ዝብል ርእይቶ ሂበን። ሰሎሙን ንዘረባ ወላዲቱ ትርጉም ከይሃበ፣ ሓንቲ ጓል ኣንስተይቲ ጠባይን ውሕልነትን ኣማሊኡ ክህባ ከሎ ጽቡቕ እዩ። እንተኾነ ሓደ ወዲ ተባዕታይ ንሓንቲ ጓል ኣንስተይቲ ክላለያ ከሎ መጀመርያ ብመልክዓ ተሳሒቡ እዩ ዝቐርባ። ውሕልነትን ጠባይን ድሒሩ ዝመጽእ ምዃኑ ክንፈልጥ ኣለና። ከምኡ ስለ ዝኾነ እዩ ኸኣ ኣንስቲ መልክዕ ደኣ ሃበኒ እምበር ውሕልነትሲ ካብ ጎረቤተይ ይመሃሮ ዝብላ። ኣደይ ግን ንውሕልነትን ጠባይን ከተቐድም ሓቂ እያ። ምኽንያቱ ቀደም ንሓዳር ትኸውን ጓል ክትመርጽ ከለኻ ጉዳይ ወለዶኣን ዓጽምኣን ድሕሪ ምጽራይ ወላድ ድያ፣ ወሓለ ድያ፣ ቆልዑ ተዕቢ ድያ ኢልካ ኢኻ ትሓትት። ጉዳይ መርዓ ብሽማግለ ምስ ተወደአ ኸኣ መስኪናይ መርዓዊ ነታ እንታይ ከም ትመስል ርእይዋ ዘይፈልጥ ጓል ሰብ ስድራኡ ስለ ዝመረጹሉ ጥራይ ኣብ በቕሊ ወጢሕዋ ኸይዱ። ኢሉ ኣስሒቕዎም። ኣይ፣ ብዛዕባ ሕጊ እንዳባ ኣየናይ ኢልካዮ ኢኻ ንስኻ ክንዲ ዝዛረብ ዘለኻ ወደይ? ኣየ ደቂ ዘበን፣ ከምኣ ኢልኩም ናይ ኣቦታትኩም ከተነኣእሱ ጥራይ መሬት ክዓርበኩም። እንተኾነ ኣቦኻ ባሻይ ክሳዕ ዝዛረቡ ምተጸበኻ። ካብኡ በለኻ ነቲ ኣቦታትና ዘጽንሑልና ጽፉፍ ባህሊ መላገጺ ክትገብሮ ቁሩብ ሕፍር እኳ ኣይትብልን? ዋይ። ይህቱም ባሻይ፣ ንስኹም ከትም ዲኹም ትብሉ? ኢለን ቆላሕትኦም ናብኦም እናሰደዳ። ነዞም ደቅና ናይታ ብቁልዕነቶም ንፈልጦም ኩሉ ግዜ ኣእምሮኦም ዘይበሰለ ኮይኑ እዩ ዝስምዓና ገብርኤላ። ክንደይ ግዜ ኢና እሞ ምጾታት ዓለም ኣኺሉ ኣቦ ጽናሕ ኣነ ክዛረብ ዝብሉ ርኹሳን ፍጥረት ተወሊዶም ዘይበልና። ርግጽ እዩ ቅድመኻ ጸሓይ ዝረኣየ ሰብ ናይታ ብዕድመ ዝዓበየካ ብተመክሮ፣ ብኣካይዳ ዓለም፣ ብትዕግስቲ ክበልጸካ ይኽእል እዩ። ሎሚ ግና ዓይኒ ጸላኢኦም እደፈን እዞም ትርእዮም ዘለኺ ቆልዑ ሳላ ትምህርቶም ንዓና ዘይስቆረናን ፈጺሙ ክርድኣናን ዘይክእል ነገራት እዮም ዝፈልጡ። ንሕና ኸኣ ኣብ ክንዲ ቆሎ ጥጥቖ ነገራት እናልዓልና ንዕንቅፎም ኣጆኻትኩም ክንብሎም ጥራይ ዘለና። ቀሊል ነገር ኣይኮነን እምበር እዞም ዓበይቲ ንበሃል ምስ ግዜ ክንቅየር እዩ ዝግብኣና። ሕጂ ድማ ዕላልኩም ደስ ኢሉኒ ስለ ዘሎ ቀጽሉ ጥራይ እዞም ደቀይ። ብምባል ንርእይቶአን ሸለል ኢሎም ሓሊፎሞ። ኩላቶም ትምትም ኢሎም ድሕሪ ምጽናሕ፣ ኣነ እኳ ምስ ማማ እየ ዘለኹ። ምኽንያቱ ከምዚ ትብልዎ ዘለኹም ኣብ መልክዕ ትኣምኑ እንተኾንኩም፣ ካብ ኣንስትኹም ዝመልክዓ እንተረኺብኩም ደድሕሪአን ዘብዘብ ክትብሉ ኢኹም ማለት እዩ። ዝኾነት ጓል ኣንስተይቲ ድማ ውሕልነት ካብ ሰብ ትመሃሮ ነገር ኮይኑ፣ ጠባይ ምስ ሰብ ዘሕድራ። ክትብል ነታ ኣርእስቲ ከም ብሓድሽ ከፊታቶ ሮዛ። ደሓን ንስኽስ ንሓማትኪ ከተሐጉሲ ደሊኺ እንዲኺ? ክብል መሊሱላ ሃብቶም መንበሩ ንድሕሪት ገጹ ናብ መንደቕ እናሰሓበ። ኩላቶም ጸጊቦም ጸሎት ድሕሪ ምግባሮም መኣዲ ተላዒሉ። ኣእዳዎም ተሓጺቦም ኮፍ ምስ በሉ፣ ሰሎሙን ነቲ ዘይተደምደመ ኣርእስቲ ከም ብሓድሽ ብምኽፋት፣ ኩላትና ዘዝመስለና ተዛሪብና ስለ ዝኾንና፣ እስኪ ብርሃም ዝብሎ ኸኣ ንስማዕ። ኢልዎም ሓንሳብ ናብ ዶክተር፣ ሓንሳብ ናብ ወላዲቱ እናጠመተ። ኣብርሃም ሓጺር መልሲ ክህብ ከም ዘይክእል ፈሊጡ እዩ ትም ኢሉ ጸኒሑ። ንሓደ ወገን ክድግፍ ክትጽበዩኒ የብልኩምን። ርእይቶይ ካብ ምሃብ ግና ክቑጠብ ኣይኮንኩን። ኢሉ ዘረብኡ ብምጅማር፣ ብዛዕባ መልክዕ ወይ ከኣ ጽባቐ ክዛረብ እንተኾይነ፣ መጀመርያ መልክዕ ወይ ጽባቐ እንታይ ማለት ከም ዝኾነ ኣብ ናይ ሓባር መረዳእታ ክንበጽሕ ኣለና። ስነ ውርሻ ንመልክዕ ከም ውህደት ናይ ዝተፈላለዩ ቅርጽታት፣ beauty is the unity of variety ኢሉ እዩ ዝገልጾ። ዝያዳ ብሩህ መታን ክኸውን፣ ንኣብነት ሓደ ሰብ መልክዐኛ ክበሃል እንተኾይኑ፣ እቶም ንመልክዑ ዘቑሙ ዝተፈላለዩ ባእታታት ኣካላቱ ግድነት ውህደት ወይ ሓድነት ክፈጥሩ ክኽእሉ ኣለዎም። ውህደት ክፈጥሩ እንተዘይክኢሎም መልክዕ ዝበሃል ነገር የሎን። ትርድኡኒ ዶ ኣለኹም? ኢሉ ንኹላቶም በብሓደ ጠሚትዎም። ሰሎሙን፣ ቀጽል፣ ቀጽል፣ ንርዳእካ ኣለና ኢሉ ርእሱ ነቕኒቑ። ጽቡቕ ተረዲኤካ እንተልየ፣ ንኣብነት ሮዛ ጽብቕቲ እያ፣ ሰሎሙን እውን ከምኡ። ምናልባሽ ኣፍንጫ እንተዝቀያየሩ ግን እቲ ናይ ኣካላት ውህደት ይጠፍእ ስለ ዘሎ ክልቲኦም ክፉኣት ክመስሉ ይኽእሉ እዮም ትብል ዘለኻ ኮይኑ ተሰሚዑኒ። ኣስዒቡ ሃብቶም ርግጸኛ ንምዃን። ያ፣ ተረዲእኻኒ ኣለኻ። እዚ ግና ጥምዓዊ እምበር ምሉእ ትርጉም ናይ መልክዕ ኣይኮነን። መብዛሕትኦም ሰባት መልክዐኛ እዮም ክብሉ ከለዉ ካብ ጸጉሪ ርእሳ፣ ገጻ፣ ቅርጺ ኣካላታ እዮም ዝብገሱ። ስለዚ ወዲ ተባዕታይ ንሓንቲ ጓል ኣንስተይቲ ክቐርባ ከሎ ነዚ ክገልጾ ዝጸናሕኩ ግዳማዊ ረቋሒታት እዩ ከም መበገሲ ዝወስድ። ብዛዕባኣ ክሓስብ፣ ክምሰጥ፣ ሃነይነይ ክብል ክኢሉ ንበል። ብሓቂ ካብ መዓሙቕ ልቡ ከፍቅራ እንተኾይኑ ግና ላዛ ኣዘራርባኣ፣ ኣወዳድቓ ቃላታ፣ ድምጻ፣ ኣሳጉማ እግራ፣ ለውሃታ፣ ርዝነታ፣ ኣጠማምታኣ፣ ተግባራታ ወዘተ ኣብ ግምት ከእቱ ኣለዎ። ስለዚ መልክዕ ንደጋዊ ትርኢትን ኣብ ዕለታዊ ህይወት ንዝገሃድ ውሽጣዊ ባህርያትን ዘጣምር እምበር ንግዳማዊ ነገራት ጥራይ ዝምልከት ኣይኮነን። ሃብቶም ብተገዳስነት ኣእዛኑ ኩር ኣቢሉ ክሰምዕ ጸኒሑ፣ ሕራይ፣ ብዛዕባ ትርጉም መልክዕሲ ተረዳዲእና። መልክዕ ክበሃል ከሎ ግና ፍሉጥ መምዘኒ ወይ መዐቀኒ ኣለዎ ድዩ? ዝብል ሕቶ ኣስዒቡ። ወይለከ ቦኾኹ ይብላ መብራት መሓዛይ። ኣንቱም ሎምስ እንታይ ዲኹም ከተስምዑና ደሊኹም? ብሓደ ኣፊቱ ትዛረብዎ ጠፊእኩምሲ፣ ዜርኩም ዜርኩም ካም ቡን ወይ ሽኮር ጌርኩምሲ ኣብ ሚዛን ናይ መልክዕ እምበር ኣቲኹም። ዋይ ኣታ ኣምላኽ፣ ሎምስ ገለ ክንሰምዕ ኢና፣ ገለ ክንሰምዕ ኢና፣ ገለ ክንሰምዕ ኢና። ኢለን ወይዘሮ ገብርኤላ እቲ ጉዳይ እናደንጸወን ዕላሎም ዝኾነ ቅጭ ስለ ዘምጽኣለን ክትንስኣ ቁሩብ ተሪፍወን ነይሩ። ከምቲ ሼክስፒር ኣብ ዓለም ሕማቕ ወይ ጽቡቕ የለን፣ ኣተሓሳስባና ግና ከምኡ ይገብሮ ዝበሎ፣ መልክዕ ኸኣ ፍሉይ መምዘኒ የብሉን። ንዓይ ኣብ ዓለም ናይ ቆናጆ ቆንጆ ኮይና ዝተሰማዓትኒ ጓል ሄዋን፣ ንስኻ ክንደይ ትገንያ ደቀይ ህበይ ክትብላ ትኽእል ኢኻ። በንጻሩ ብዓይንኻ ሓንቲ ሞናሊዛ ዝኾነት ሰብ ናይ እንዳመን ወንጫርያ ተካል ገጻ እንተበልኩ ብዙሕ ዘገርም ኣይኮነን። ጽን ኢላ ክትሰምዖም ዝጸንሐት ሮዛ ኣብ መንጎ ብምእታው፣ እዋ፣ ከምኡ እንተኾይኑ ደኣ እሞ ብኸመይ ኣገባብ እዮም ኣብ ናይ ቁንጅና ውድድር ቀዳመይቲ ካልኣይቲ እናበሉ ደረጃታት ዝፈልዩ? ክትብል ሓቲታ። ጽቡቕ ሕቶ እዩ። ኣብኡ እንተኾነ እውን እቶም ደያኑ ኩላቶም ተሰማሚዖም ማለት ኣይኮነን። ዋላ እኳ ኣብ ዝበዝሐ ረቋሒታት እንተተሰማምዑ፣ ንነብሲ ወከፍ ተወዳዳሪት ነናቶም ነጥቢ እዮም ዝህብዋ። ናይ ኩላቶም ተደሚሩ ምስ ተመቕለ ድማ ዝለዓለ ገምጋም ዘምጽአት ትዕወት። ስለዚ ሓደ ዳኛ ንሓንቲ ተወዳዳሪት ኣብ ቅርጺ ኣካላት ሙሉእ ነጥቢ ክህባ ከሎ፣ ኣብ መልክዕ ገጽ ዝወሓደ ነጥቢ ክህባ ከም ዝኽእል ምፍላጥ ኣገዳሲ እዩ። ብሓጺሩ ብዛዕባ መልክዕ ክዝረብ እንከሎ፣ መልክዕ ካብ ጠማት እዩ ከም ዝበሃል፣ ኩሉ ሰብ ዝረዳድኣሉ ናይ ሓባር ነጥቢ ኣሎ ክትብል ኣሸጋሪ እዩ። ወይዘሮ ገብርኤላ ዕላሎም ስለ ዘሰልከየን ከም ባህቋ ጀሚረን። ነዚ ዘስተውዓለት ሮዛ ብድድ ኢላ ብምትንሳእ መደቀሲአን ኣትሒዛተን ተመሊሳ። ዕላል ቁም ነገር ሓዘል እናኾነ ብሰለስቲኦም መንእሰያት ተባሒቱ። ኣብ መወዳእታ ባሻይ እውን ትኽስ ስለ ዝበሉ ኣብ እንዳ ሃብቶም ክሓድሩ ሰለስቲኦም ተተሓሒዞም ተበጊሶም። ኪዳን ኣብርሃምን ሳራን ዝባረኸ ኣምላኽ ኪዳንኩም ይባርኽ። ርሑስ ጋማ ንወለዲ፣ ርሑስ ጋማ ንቤተሰብ። ንጽባሒቱ ሰዓት 7 ናይ ንግሆ መርዓውን መርዓትን በዕሩኽትን ቤተሰብን ተሰንዮም ናብ ቤተ ክርስቲያን ኣምሪሖም። በጋጣሚ በዓል ስለ ዝነበረ ቤተ ክርስቲያን ብሰብ ቅጽጽ ኢሉ ጸኒሕዎም። ተተሓሒዞም ናብ ዝተዳለወሎም ቦታ ክስጉሙ ከለዉ ናይ ብዙሓት ምእመናን ቆላሕታ ስሒቦም። ተፋሪቑ ዝጸንሐ ቅዳሴ ክሳዕ ዝውዳእ ምስቶም ኣቐዲሞም ቦትኦም ሒዞም ዝጸንሕዎም ብሸነኽ የማኖም ዝነበሩ ክልተ ጽምዲ ኣዒንቶም ሰሰሪቖም እናተጠማመቱ ብዓቕሊ ተጸብዮም። ካህን ቅዳሴ ድሕሪ ምውዳእ ዲያቆናቶም ኣኸቲሎም ናብ መርዓውቲ ብምቕራብ ኣብቲ ልሙድ ቅጥዕታት ናይ ቃል ኪዳን ኣትዮም። መርዓውቲ በብተራ ዝቐረበሎም ሕቶታት ምስ መለሱ ስጋሁ ወደሙ ተቐቢሎም። ማሰር ፍቕሪ ተጠሚርኩም፣ ሰላም ሰማያት ተኻፊልኩም። ማሰር ፍቕሪ ተጠሚርኩም፣ ንቅዱስ ቁርባን ተኻፊልኩም። ንዘለኣለም ብስኒት የንብርኩም፣ ንዘለኣለም ኣብሪሁ ሓዳርኩም። ርሑስ ጋማ እንኳዕ ኣብቅዓኩም፣ ርሑስ ጋማ ኣምላኽ ይባርኩም። እቶም ካህን ይምሃረነ ይስሃለነ እግዚኣብሔር ከመ ባረከ ወቀደሰ ከብካበ ኣብርሃም ወሳራ ከማሁ ይባርክ ዝንተ ከብካብ ኢሎም መስቀል ከሳልምዎም እንከለዉ ቤተ ክርስቲያን ብዕልልታ ተነቕኒቑ። ንዑ ረኣዩ ተኣምሩ፣ ንዑ መስክሩ፣ ድምር ክልተ ኣካል ሓደ ቁጽሩ ሓደ ምስጢሩ፣ ካበይ ኮን ኮነሎም ብመንፈሱ ነዚ ክጣምሩ፣ ልግሲ እግዚኣብሔር እሞ ኣመስግኑ ንዑ። ካብኡ ወፂኦም ኣብ መኪና ምስ ኣተዉ ምብጋስ ኮይኑ ጥሩምባ መካይን ተነፊሑ። ሃብቶም ዝሓዛ ፔጆ መኪና መሪሓቶም ናብ ማእከል መዘናግዒ ብሔረ ጽገ ቀጺሎም። ንውሕዳት ካልኢታት ባቡር ዓጊትዎም ደው ድሕሪ ምባል ከም ብሓድሽ መገዶም ብምቕጻል ነዊሕ ከይተጓዕዙ ንየማን ተጠውዮም ኣብቲ ኣታኽልቲ ዝበዝሖ ገፊሕ ቀጽሪ ምስ በጽሑ መካይን የማነ ጸጋም ተጸጊዐን። እቲ ቦታ ንኽትሪኦ መንፈስካ ብዘሐድሱ ዕምበባታትን ኣታኽልትን ዘጌጸ ኮይኑ በጋጣሚ ኣቐዲሞም ስለ ዝመጹ ከም ካልእ እዋን ብዙሕ ሰብ ኣይጸንሖምን። መርዓውን መርዓትን በዕሩኽቶም ተዓጂቦም ብቐስታ ኣብ ውሽጢ እቲ ቀጽሪ ዘወርወር ክብሉ ከለዉ ሓደ ሰኣላይ ቀቅድሚኦም እናሓለፈ ምቹእ ቦታ እናኽረክብ ካሜሩ ኣነጻጺሩ ንመርዓውቲ ኣብ ዕላማ ብምእታው ቃዕ እናበለ ይስእል ነይሩ። ድሕሪ ፍርቂ ሰዓት ኣቢሉ በሉ ናብ ቦታ ቁርሲ ንሕለፍ ኢልዎም ሃብቶም ድምፁ ክብ ኣቢሉ። ኩሉ ሰብ ቦትኡ ምስ ሓዘ ወይዘሮ ገብርኤላ ሓጎሰን ኣሰይ፣ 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 ኣሰይ። ብዕልልታ ገሊጸን። ኣብ ጎነን ዝነበራ ናይ ቀረባ ቤተሰበን ዝኾና ኣብ ኣዲስ ኣበባ ዝምቕማጠን ክልተ ኣንስቲ እውን ደድሕሪአን ብምስዓብ ዕምበባ እናነጸጋ ነቲ ቦታ ብዕልልታ ነቕኒቐንኦ። ድሕሪ ቁርሲ መርዓውቲ ናብ መኪንኦም ተመሊሶም። ግዜ ምሳሕ ክሳዕ ዝኣክል ኣሎ ኣብ ዝበሃል ቦታታት ኮለል ኮለል ኢሎም ከኣ ሰዓት 1 ከይኣኸለ ከሎ ምሳሕ ክበልዑ ናብ ገነት ሆቴል ገጾም ኣምሪሖም። ኣብ ኣፍ ደገ እቲ ሆቴል ክጽበይኦም ዝጸንሓ ዙርያ ዝተኸድና ክልተ ምጭዋት መንእሰያት ዕታር ዕምበባን ርሑስ ጋማ ይግበረልኩም ዝብል ጽሑፍን ሒዘን መሪሐንኦም ናብ ውሽጢ እቲ ኣዳራሽ ገጸን ሰጒመን። መርዓውትን ኣጋይሽን ኣብ ዝተዳለወሎም ቦታ ኮፍ ምስ በሉን ነፍሲ ወከፍ ዕዱም ነቲ ብውሕልነት ዝተዳለወ ምግቢ ብኽፉት ሸውሃት ክበልዕ ምስ ጀመረን ኣዕሩኽ ወድን ጓልን በብወገኖም ብውዕውዕ መንፈስ እዚኣ ናተይ፣ እዚኣ ኸኣ ናተይ እናበሉ ንመርዓውን ንመርዓትን ክኹልሱን መርዓውቲ ንበይኖምን ምስ ኣዕሩኽቲ ብሓባርን ክሰኣሉ ዝተዓዘባ ወይዘሮ ገብርኤላ ደስተአን ሰማይ ዓሪጉ። ኣብ መወዳእታ ንሰንን ባሻይን ምስ መርዓውትን ኣዕሩኽን ተሳኢሎም። ሓጎሰን መግለጺ ስኢነናሉ ድማ፣ ደጊም ንኣምላኽ እንታይ ዘይሃብካኒ ክብሎ? ኳዕ እዚኣ ረኣኹ፣ ኳዕ እዚኣ ረኣኹ ኣምላኽ ኣቦይ። ኢለን ብውሽጠን። ዝተቐረበ ሽሻይ ተበሊዑ ተሰትዩ ምስ ተወደአ፣ ሰዓት 4 ኣቢሉ ወራድ መርዓ ዝሓዛ መካይን ተመራሪሐን ፋምፋም እናበላ ናብ ሰሜን ሆቴል ገጸን ገስጊሰን። ኣብ ገዛ ኣትዮም ቁሩብ ምስ ኣዕረፉ፣ ገለ ጽበት ገዛ ዘስተውዓሉ ዕዱማት፣ ከም ማይን ጸባን ንጸንብርኩም፣ ፈረይትን ጸገይትን ንግበረልኩም፣ ፈረይትን ጸገይትን ንግበርኩም፣ ፈረይትን ጸገይትን ንግበርኩም እናበሉ ክወጹ ጀሚሮም። ኣብ መንጎ ክልተ መሳርሕቲ ሰለሙን ንሰራሕተኛታት ቤት ማሕተም ንግድ ወኪሎም ሓጺር መደረ ድሕሪ ምስማዕ፣ ሓንቲ ዕብይ ኢላ ናይ መንደቕ ሰዓትን ዓራት ቆልዓን ከም ህያብ ኣበርኪቶም ተፋንዮሞም። ኣብቲ ገዛ ዝነበረ ጽቕጥቅጥ ቁሩብ ፍኹስ ምስ በለ፣ ንቡር ከይተርፍ ከበሮ ዲም ክብል ጀሚሩ። ውሑድ ሰብ እኳ እንተነበረ፣ ብጽበት ገዛ ተሓጊዙ ጓይላ ዓመረ ደኣ። ምረት። እንዳበሉ ኣቦታት፣ እፎይ ስመርለይ እንዳበላ ኣዴታት። ሓጎሶም ይደምቕ ቤተሰብ ወለዲ፣ ብጽኑዕ ቃል ኪዳን ይቑሞም ከም ዓንዲ። ዕሰሌሆ ተባሂሉ መርዓውን መርዓትን ክስዕስዑ ምስ ኣተዉ፣ ወይዘሮ ገብርኤላ፣ ባሻይ ተስፋልደትን ኣብርሃምን ዘለውዎ ክስዕስዑ ተደፋፊኦም። ቆልዑ ጎረቤት ገለ ብመስኮት ውጥም ቅልቅል ክብሉ ከለዉ፣ ገለ ድማ ኣብ ማዕጾ ጽቕጥቅጥ ይብሉ ነይሮም። መሬት ዓይኒ ከይሓዘ ከሎ ድማ፣ እቲ ዝርካቡ ውሑድ ሰብ በብቑሩብ ስለ ዝጸረረ፣ ጓይላ ዝግ ኢሉ። ገዛ ድማ ብወለደኛ ጥራይ ተባሒታ ተሪፋ። ኣብ መወዳእታ ንሮዛ ኣብ ቄራ ኣጸጊዖማ ዝነበሩ ኣቶ ባርናባስ ተሲኦም ንእሽቶ መደረን ምርቓን ድሕሪ ምስማዕ፣ ኣያ ስብሓት፣ ናይ መርዓኹም ስእሊ ከይትርስዑኒ ኢሉ ስለ ዘሎ፣ ሓደራኹም ከም ትልእኹሉ ግበሩ። ኢሎም ተፋንዮሞም። ቆጸራ ዝጠለሞም ሓደ ወዲ ዓዳ ንዝማም ኣብ ኣፍ ደገ ምስ ረኸብዎ፣ ከም ብሓድሽ ተመሊሶም ምስ ኩላቶም ኣላልዮሞ። ብጻዕሪ ኣቶ ስብሓት ዝተረኽበ እንኮ ከም ዘመድ ሮዛ ክቑጸር ዝኽእል ሰብ እኳ እንተነበረ፣ ብመጠን እቲ ሮዛ ዘመድ ረኺበ ኢላ ከተዕልሎ ዝበሃገት ብዙሕ ኣይተገደሰላን። ምድንጓዩ ከይኣክል እንታይ ከም ዝረኸቦ ክመጽእን ክኸይድን ኣረኣእያ በርቂዑ ነይሩ። እዚ ዘመዳ ዝተባህለ ሰብ ክምለስ ኢሉ እኳ እንተኸደ፣ ሮዛ እውን ብዙሕ ኣይዓጠጣን። ኣብ ጎኒ ባሻይ ተስፋልደት ኮፍ ኢላ ብፍሱህ መንፈስ ተዕልል ነይራ። ሰሎሙን ካብ ዝወግሕ ኣብ ኮለል ስለ ዝወዓለ፣ ድቃስ እናተራእዮ ኣብ ጥቓ ኣዲኡ ኮፍ ኢሉ ዕላል ጀሚሩ። መርዓ እሞ ከመይ ሓሊፉ ማማ? ክብል ተወኪስወን፣ ኣዒንቱ ኣብ ስግሩ ምስ ኣብርሃም ናብ ዘዕልሉ ዝነበሩ ባሻይ ተስፋልደት እናሰደደ፣ ሓሳብ ልበን ኣይሰመረለንን እምበር፣ መርዓ ወደን ሃገርገር ኣብ ዝብል ዳስ ኣብ ኣስመራ ክገብርኦ እሞ ካብ ርሑቕን ካብ ቀረባን ዝመጸ ወለደኛ ድማ ኣየ ዝሓለፈ መርዓ እዋይ ክብለለን እዩ ነይሩ ትምኒተን። እቲ ዝወዓልኦ ውራይ ካብ ትጽቢተን ንላዕሊ ኮይኑ ስለ ዝረኸብኦ ግና ዋይ ካብዚ ዝምዕርግ ውራይ እሞ በይ ክርከብ ኣታ ሰለሙን ወደይ? እንታይ ዝኸውን ዳስን ዕግርግርን እዩ? ሕስብ እንተበልካዮ እዚ ናይ ኣቦ ንመን ንሃቦ ኮይንና ንገብሮ መርዓ እኮ ጥፍኣት እዩ ዘወደይ። ኣብቲ መጀመርያ እኳ ኣብ ሕጂ ዶ በጺሐ ክሕሱ ኮይነ? ዘይከውን ኮይኑኒ እምበር ሓቂ ይሓይሽ ኣይፈተኹን ዘወደይ። ሰብ ከ እንታይ ክብለኒ ኢለካ እንጉህ ኢለ እየ ነይረ። ኣብርሃም ሓውካ ብዛዕባ እቲ ዘጋጠመ ሽግር ምስ ኣረድኣኒ ግን ንሰብ ከይነገርኩ ሰላሕ ኢለ ክመጽእ መሪጸ ዘወደይ። ምናልባሽ ጸገመይ ዘይፈለጠ ሰብ ገብርኤላ ተስካር ሰብኣያ ከይሕለፈት መርዓ ወዳ ገይራ ኢሉ ከም ዝሓምየኒ፣ ሓወቦታትካን ኣሞታትካን ከኣ ከም ዝቕየሙኒ ኣዕረ እፈልጥ እየ ዘወደይ። ከም ሓቂ ግን ንዓይ እዛ ዕምባባ እዚኣ ተዓብየኒ ዘወደይ። ሕጂ ኸኣ ብማይ ተመርዒኻያ ሰበይትኻ፣ ብስዋ ተመርዒኻያ ሰበይትኻ እዩ እቲ ነገር። ኣምላኽ ኪዳንኩም ጥራይ የጽንዓዮ ዘወደይ። ውላድኩም ከኣ የርእየና ሰሎሙን ወደይ። ቆልዓ ኸኣ ወረጃ ዝወጸ የብላን። ኢለን ንሮዛ ክጽውዓኣ ንጸጋመን ቆሊሕ እንተበላ ምስ ባሻይ ከተዕልል ርእየንኣ። ሰብነተን ከም ገለ ገይርወን። ዕድል ጓሎም ምስ ዝኾለፈት ሮዛ እንታይ ኢሎም የዕልሉ ከም ዘለዉ ክርድአን ኣይከኣለን። ዋይ፣ ወላ እኳ መልሓሶም ጥዑም እንተተዛረበ፣ ንሮዛ ዝበደለት ዘይብላ ክንሳ ብልቦም ረጊሞማ ይኾኑ። ምዃንካ ወዲ እዝግሄር እዮም፣ ኣይውዕልዎን ይኾኑ እምበር። ኣብርሃም ወደይ ኣብዩኒ እምበር ክመጹ ዘይፈተኹ። ኢለን ብውሽጠን እቲ ቀንዲ ምስጢር ስለ ዝተሓብአንን በዓል ቤተን ሓሳቦም ቀይሮም ንሮዛ ክምርዖ ዘፍቀዱ ሳላ ጻዕረን ኮይኑ ይርድአን ስለ ዝነበረን ልበን ኣብ ክልተ ተመቒሉ። ፍጥር ክብላ ሰብ በዲለን ዘይፈልጣ ንጽህቲ ሰብ ስለ ዝነበራ ባሻይ ኣመና ኣደንጊጾመን። ሕልነን ኣብ ምውቃስ ድማ ኣትየን። ኣብ ከምዚ ህሞት ከለዋ፣ ንዓ ሰሎሙን ወደይ፣ ክምርቐኩም ደልየ ኣለኹ እሞ ንዑ ብ ቅድመይ ድነኑ ዝብል ድምጺ ባሻይ ሰሚዐን ገጸን ጠውየን ቁሊሕ ኢለን። ኩሉ ነገር ተሓዋዊስወን ንብዓት ክስዕረን ቀሪቡ። ባሻይ ተስፋልደት ድማ መልኣኽ ኮይኖም ተራእዮመን። ወይዘሮ ገብርኤላ፣ ሮዛን ሰሎሙንን ከም ቆልዑ ኣብ ቅድሚኦም ምስ ደነኑ፣ ባሻይ ከኣ፣ ከም ማይን ጸባን ኣሓውስኩም፣ ፈረይትን ጸገይትን እግበርኩም፣ ዓይኒ ጸላኢኹም ይድፈነልኩም፣ ከምቲ ዕምበባኹም ከኣ ፍረኹም የርእየና እዞም ደቀይ እናበሉ ሓቋቖም ክጥብጥብዎም ከለዉ ምስ ረኣያ፣ ካብ ክቱር ሓጎስ ዝተላዕለ ኣፈን ሃህ ኣቢለን ይጥምትኦም ነይረን። ኣብ ኣእምሮአን ሕርኽርኽ እናበለ ድቃስ ከሊእወን ካብ ዝነበረ ጉዳይ ተገላጊለን ድማ ሩፍታ ተሰሚዕወን። መርዓውቲ ክሳውዶም ኣቕኒዖም ገጸን ናብአን ምስ ገልበጡ፣ ናብ ልበን ተመሊሰን ከኣ፣ ናባይ ንዑ ኸኣ እዞም ደቀይ፣ ኣነ እውን ክምርቐኩም። ንዑ በዞም ደቀይ። ኢለን ካብ ናይ ባሻይ ዘይፍለ ምርቓ ኣስኒቐንኦም። ኣብቲ ገዛ ዝነበረ ዝርካቡ ሰብ ድማ፣ ኣሜን፣ ኣሜን ማማ፣ ኣሜን። ኣሜን፣ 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 ኣሜን ኢሉ ኣመስገነ። ኣነ እውን ሕጉስ እየ፣ እሳ እያ ድሌተይ። ኣይፈለማ ኣበባ ጸሪቓ ክትበሪ። ኣብ ሳልስቱ ወይዘሮ ገብርኤላ ምስ ኣብርሃም ክምለሳ ከለዋ፣ ባሻይ ተስፋልደት ግና ኣብ ደሴ ዝብጻሕ ቤተሰብ ኣሎኒ ዝብል ምኽንያት ሂቦም ኣብ ኣዲስ ኣበባ ንኽልተ መዓልቲ ጸኒሖም። ከሎ ገና ዘረባ ከይከዶም ፈሪሖም እዮም እምበር፣ ኣብ ደሴ ብግዜ ዕስክርና ጥልያን ጠኒሰልኩም ኣለኹ ዝበለቶም ሰብ ስለ ዝነበረት፣ ደሃያ ክፈልጡ እዩ ነይሩ ቀንዲ ዕላምኦም። እተን ሰለስተ መዓልታት ቀትሪ ምስ ሮዛ ኣዕልል ውዕሉ። ሰሎሞን ካብ ስራሕ ምስ ተፈደሰ ድማ ዓዲ ኣርእየን እናበሉ ሒዞሞ ብምውፃእ ንበይኑ ኣዕልል የምስይዎ። ምስ ሮዛ ዝነበረ ዝበዝሕ ዕላሎም ንታሪክ ዕስክርናኦም ዝምልከት ኮይኑ ዳርጋ ብጣልያንኛ እዩ ነይሩ። ኣዝያ ኸዓ ፈትያቶም። ምስ ሰሎሞን ክንዛወር ኢሎም ብሓባር ዝወፁላ ምሸት ግና ሕጉስቲ ኣይነበረትን። ኣብቲ መጀመርያ ብዙሕ ግምት ኣይሃበቶን። ኣብ ሳልሳይ መዓልቲ ግና ኣዕልል ውዒሎም ከብቅዑ ምስጢር ከዕልልዎ ከም ዝደለዩ፣ "ሰሎሞን ወደይ፣ በል ኣብዛ ቀረባ በፂሕልና ንምጻእ" ኢሎም ንበይና ጠንጢኖማ ምስ ከዱ ኩነታት ሓዲስዋ ከም ስርዓት ተበሳጫ። ኣብ ሓዳራ ዝኣትዉ ዘለዉ ኮይኖም ድማ ተሰሚዖማ። እዋ፣ መርዓት ከም ዘለኹ ይተረድኦም ማለት ድዩ? ናቶም ስደሓን ምኾነ። ሰሎሞን ከ ስለምንታይ ንኺድ ዘይበለኒ? ኣብ ገዛ ንበይነይ ከም ምስ ደስ ኢልዎ ማለት ድዩ?